ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ሻምፒዮን ቅድም ብሽክለታ ዞባ ደቡብ ዝምልከት ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። መዛዘሚ ቅጽበት። ቻምፒዮን ቅድም ብሽክለታ ዞባ ደቡብ ብውዕዉዕ መንፈስ ኣብ ከተማ ዓዲ ቀይሕ ተሰላሲሉ። ብፌደሬሽን ቅድም ብሽክለታ ዞባ ደቡብ ዝተወደበ ሻምፒዮን ቅድም ብሽክለታ ዞባ ደቡብ ካብ ዕለት 16 ክሳብ ዕለት 17 ነሃሰ ኣብ ከተማ ዓዲ ቀይሕ ብድምቀት ተዛዚሙ። እዚ ውድድር ኣብ ክሊ ዕድመ 15-18 ዝርከቡ ብክልቲኡ ጾታ ዝሳተፍዎ ንኡሳን ዞባታት ሰንዓፈ፣ እምኒ ሓይሊ፣ ጾረና፣ ዓረዛ፣ ዓዲ ቀይሕ፣ መንደፈራ፣ ደቀምሓረ፣ ሰገነይትን ድባርዋን ዘሳተፈ ውድድር እዩ። ክልተ መድረኻት ድማ ኣንጊዱ። ብቐዳም 16 ነሃሰ ኣብ ዝተኻየደ ናይ ክራይተርየም ውድድር 29 ተቐዳደምቲ ደቂ ኣንስትዮ 39 ኪሎ ሜትር 15 ዙርያ ሸፊነን። ኣርባዕተ ቅጽበታዊ ውድድር ናይ ኢንተርሚድየት ድማ ኣካይደን። በዚ መሰረት ኣብ ቀዳመይቲ ቅጽበታዊ ውድድር ሳሮን ግርማይ ካብ እምኒ ሓይሊ ቀዳመይቲ ኮይና ክትዕወት ከላ፣ ካልኣይቲ ፍትሓዊት ጎይትኦም ካብ መንደፈራ፣ ሳልሰይቲ ዳናየት ሽመንደ ካብ እምኒ ሓይሊ ተዓዊተን። ኣብ ዝቐጸለት ካልኣይቲ ቅጽበታዊ ውድድር ድማ ቀዳመይቲ ፍትሓዊት ጎይትኦም ካብ መንደፈራ ክትዕወተላ እንከላ፣ ሳሮን ግርማይን ዳናየት ሽመንድን ክልቲኤን ካብ እምኒ ሓይሊ ድማ ተመራሪሐን ክሳብ ሳልሰይቲ ነጥቢ ኣመዝጊበን። ኣብ ሳልሰይቲ ቅጽበታዊ ውድድር ድማ ቀዳመይቲ ሳሮን ግርማይ ካብ እምኒ ሓይሊ ክትዕወት ከላ፣ ካልኣይቲ ፍትሓዊት ጎይትኦም ካብ መንደፈራ፣ ሳልሰይቲ ዳናየት ሽመንዲ ካብ እምኒ ሓይሊ፣ ራብዐይቲ ሲልቫና ልኡል ካብ ደቀምሓረ ኣርባዕቲኤን ዕዉታት ክኾና እንከለዋ፣ ኣብ መወዳእታ ኣብ ዝተሰርዐ ቅጽበታዊ ውድድር ድማ ቀዳመይቲ ፍትሓዊት ጎይትኦም ካብ መንደፈራ ተዓዊታ። ዳናይት ጎይትኦምን ሳሮን ግርማይን ክልቲኤን ካብ እምኒ ሓይሊ ድማ ካልኣይትን ሳልሰይትን ኮይነን ተዓዊተን። ራብዐይቲ ሲልቫና ልኡል ካብ ደቀምሓረ፣ ሓሙሸይቲ ሰገን ተስፋማርያም ካብ መንደፈራ ተመራሪሐን ዕዉታት ኮይነን። ብሓፈሻ ብውህሉል ነጥቢ ድማ ቀዳመይቲ ፍትሓዊት ጎይትኦም ካብ መንደፈራ ብ19 ነጥቢ ክሽለም ከላ፣ ካልኣይቲ ሳሮን ግርማይ ብ14 ነጥቢ፣ ሳልሰይቲ ዳናይት ሽመንዲ ብ10 ነጥቢ፣ ክልቲኤን ካብ እምኒ ሓይሊ ዕዉታት ኮይነን። 53 ተቐዳደምቲ ደቂ ተባዕትዮ ኣብ ዝተሳተፍዎ 60 ኪሎ ሜትር 23 ዙርያ ሸፊኖም። ኣብ ቀዳመይቲ ቅጽበታዊ ውድድር ድማ ቀዳማይ ሄርሞን ታደሰ፣ ካልኣይ እሰይ ተስፋዝጊ፣ ክልቲኦም ካብ እምኒ ሓይሊ፣ ሳልሳይ ናትናኤል ሙሉእ ካብ ድባርዋ ተዓዊቶም። ኣብ ካልኣይቲ ቅጽበታዊ ውድድር ድማ ቀዳማይ ዊልያም ዘርኢት ካብ መንደፈራ፣ ካልኣይ እሰይ ተስፋዝጊ ካብ እምኒ ሓይሊ፣ ሳልሳይ ሙሴ ኢሳያስ ካብ ድባርዋ ተመራሪሖም ነጥቢ ከሲቦም። ኣብ ሳልሰይቲ ቅጽበታዊ ውድድር ድማ ቀዳማይ ሄርሞን ታደሰ ካብ እምኒ ሓይሊ፣ ካልኣይ ሄኖክ ገብረህይወት ካብ መንደፈራ፣ ሳልሳይ ናትናኤል ሙሉእ ካብ ድባርዋ፣ ራብዓይ ዊልያም ዘርኢት ካብ መንደፈራ ዕዉታት ክኾኑ እንከለዉ፣ ኣብ መዛዘሚ ዝተሰርዐት ቅጽበታዊ ውድድር ድማ ቀዳማይ ዊልያም ዘርኢት ካብ መንደፈራ፣ ካልኣይ ሄርሞን ታደሰ፣ ሳልሳይ እሰይ ተስፋዝጊ፣ ራብዓይ ሳይሞን ኣፈወርቂ፣ ሰለስቲኦም ካብ እምኒ ሓይሊ ዕዉታት ኮይኖም። ሓሙሻይ ናትናኤል ሙሉእ ካብ ድባርዋ ዕዉታት ብምዃን ሕንጻጽ ረጊጾም። ብውህሉል ነጥቢ ድማ ቀዳማይ ዊልያም ዘርኢት ካብ መንደፈራ ብ15 ነጥቢ ተዓዋቲ ክኸውን ከሎ፣ ካልኣይ ሄርሞን ታደሰ ካብ እምኒ ሓይሊ ብ14 ነጥቢ፣ ሳልሳይ እሰይ ተስፋዝጊ ካብ እምኒ ሓይሊ ብ10 ነጥቢ ተዓዊቶም። ብሰንበት 17 ነሃሰ ኣብ ዝተኻየደ ናይ ከተማ ውድድር ምስ እንዕዘብ ድማ፣ ፈለማ ውድድረን ዘካየዳ ተቐዳደምቲ ደቂ ኣንስትዮ እየን ነይረን። 44.2 ኪሎ ሜትር ማለት 17 ዙርያ ድማ ሸፊነን። ሰለስተ ቅጽበታዊ ውድድር ድማ ናይ ኢንተርሚድየት ተሰሪዑለን ነይሩ። በዚ መሰረት ኣብ ቀዳመይቲ ቅጽበታዊ ውድድር ፍትሓዊት ጎይትኦም ካብ መንደፈራ ቀዳመይቲ ኮይና ተዓዊታ። ካልኣይቲ ሳሮን ግርማይ ካብ እምኒ ሓይሊ፣ ሳልሰይቲ ሲልቫና ልኡል ካብ ደቀምሓረ ተዓዊተን። ኣብ ዝቐጸለ ካልኣይቲ ቅጽበታዊ ውድድር ድማ ኤልሃም ነጋሽን ፍትሓዊት ጎይትኦምን ክልቲኤን ካብ መንደፈራ ተመራሪሐን ክዕወታ እንከለዋ፣ ሳልሰይቲ ሳሮን ግርማይ ካብ እምኒ ሓይሊ ስዒባተን ተዓዊታ። ኣብ መወዳእታ ኣብ ዘካየዶ ቅጽበታዊ ውድድር ድማ ሳሮን ግርማይ ካብ እምኒ ሓይሊ ቀዳመይቲ ኮይና ክትዕወት እንከላ፣ ኢልሃም ነጋሽን ፍትሓዊት ጎይትኦምን ክልቲኤን ካብ መንደፈራ ድማ ካልኣይትን ሳልሰይትን ብምዃን ተዓዊተን። ራብዐይቲ ሲልቫና ልኡል ካብ ደቀምሓረ፣ ሓሙሸይቲ ሰገን ተስፋማርያም ካብ መንደፈራ፣ ሻዱሸይቲ ሱዛና ዓንደብርሃን ካብ ደቀምሓረ ድማ ናይ መድረኽ ዓወት ኮይነን። ብውህሉል ግዜ ቀዳመይቲ ሳሮን ግርማይ ካብ እምኒ ሓይሊ ብ1 ሰዓትን 25 ደቂቕን 36 ካልኢትን ብዝኾነ ግዜ ክትዕወት እንከላ፣ ካልኣይቲ ፍትሓዊት ጎይትኦም ብ2 ካልኢት ፍልልይ፣ ሳልሰይቲ ኤልሃም ነጋሽ ክልቲኤን ካብ መንደፈራ ብተመሳሳሊ ግዜ ብምዕዋት ኣብ ፖድዮም ደይበን። ዕዉታት ናይ ዋንጫን መዳልያን ገንዘባዊ ሽልማትን ተዓዲለን። ብጋንታ ድማ መንደፈራ ብ4 ሰዓትን 17 ደቂቕን 27 ካልኢትን ግዜ ብምእካብ ተሸላሚት ዋንጫን ወርቂ መዳልያን ክትከውን ከላ፣ ደቀምሓረ ድማ ብ4 ሰዓትን 17 ደቂቕን 35 ካልኢትን፣ እምኒ ሓይሊ ድማ ብ4 ሰዓትን 17 ደቂቕን 41 ካልኢትን ዕዉታት ብምዃን ናይ ብሩርን ነሃስን መዳልያ ተሸለምቲ ኮይነን። ሞራል፣ ሞራል ንደቂ ኣንስትዮ ጋንታ እምኒ ሓይሊ። ካልኣይቲ ብ4 ሰዓትን 17 ደቂቕን 35። ሞራል ኣቦዋት ክነዛ ህፃን። ዳርጋ ህፃን እዩ። ጠቓዒት፣ ጠቓዒት። ንኣርቴማ ሞራል ኣቦዋ። ሞራል፣ ሞራል። ጠቓዒት፣ ጠቓዒት፣ ሞራል። ሞራል ኣቦ፣ ሞራል። ዋንጫ። ሞራል፣ ጠቓዒት፣ ጠቓዒት። ደቂ ተባዕትዮ ኣብ ዘካየድዎ ናይ 78 ኪሎ ሜትር 30 ዙርያ ዝሸፈነ ውድድር ድማ ኣብ ቀዳመይቲ ናይ ኢንተርሚድየት ቅጽበታዊ ውድድር ቀዳማይ ዊልያም ዘርኢት ካብ መንደፈራ፣ ካልኣይ ሄርሞን ታደሰ ካብ እምኒ ሓይሊ፣ ሳልሳይ ሳይሞን ጸገዝኣብ ካብ ድባርዋ ክዕወቱ እንከለዉ፣ ኣብ ካልኣይቲ ቅጽበታዊ ውድድር ድማ ደጊሙ ዊልያም ዘርኢት ካብ መንደፈራ ቀዳማይ ኮይኑ ክዕወት ከሎ፣ ካልኣይ እሰይ ታደሰ ካብ እምኒ ሓይሊ፣ ሳልሳይ ሳይሞን ጸገዝኣብ ካብ ድባርዋ ተመራሪሖም ነጥቢ ኣቑጺሮም። ኣብ መወዳእታ ኣብ ዝተኻየደ መሳጢ ቅጽበታዊ ውድድር ድማ ቀዳማይ ሳይሞን ጸገዝኣብ ካብ ድባርዋ፣ ካልኣይ ፍረሰላም ዓንደ ሃይማኖት ካብ መንደፈራ፣ ሳልሳይ እሰይ ታደሰ ካብ እምኒ ሓይሊ፣ ራብዓይ ዊልያም ዘርኢት ካብ መንደፈራ፣ ሓምሻይ ናትናኤል ሙሉእ ካብ ድባርዋ፣ ሻድሻይ ሄኖክ ገብረህይወት ካብ መንደፈራ ናይ መድረኽ ዓወት ዕዉታት ብምዃን ውድድሮም ዛዚሞም። ብውህሉል ግዜ ድማ ቀዳማይ ሳይሞን ጸገዝኣብ ካብ ድባርዋ ብ2 ሰዓትን 13 ደቂቕን 36 ካልኢትን ጎብለል ክኸውን ከሎ፣ ካልኣይ ፍረሰላም ዓንደ ሃይማኖት ካብ መንደፈራ ብ2 ካልኢት ፍልልይ፣ ሳልሳይ ድማ እሰይ ተስፋዝጊ ካብ እምኒ ሓይሊ ብተመሳሳሊ ግዜ ዕዉታት ብምዃን ንሽልማት በቒዖም። ብጋንታ ድማ መንደፈራ ብ6 ሰዓትን 41 ደቂቕን 18 ካልኢትን ዝኾነ ግዜ ተሸላሚት ዓባይ ዋንጫ ክትከውን ከላ፣ እምኒ ሓይልን ድባርዋን ድማ ካልኣይትን ሳልሰይትን ብምዃን ተሸለምቲ ብሩርን ነሃስን መዳልያ ኮይነን። ዕዉታት ዝተዳለወሎም ሽልማት ካብቲ ናይቲ ዕለት ዝተረኽቡ ናይ ክብሪ ዕዱማት ሽልማቶም ተዓዲሎም። ዝኸበርኩም ተኸታተልቲ፣ ንመምህር በይን ፎቶ ምስ ሰኣላይ ሚልዮን ኣፈወርቂ ጨንፈር ዜና ዓዲ ቀይሕ ኣመስጊነ ናብ ዝተረፈ መደባት ከብለኩም እየ። ደጊምኩም ሰናይ ምክትታል። ውድድር እዚ ክውን ንምግባር ንክልተ መዓልታት ዝጸዓርኩሞን ምሳና ኩሉ ዋኒንኩም ኣወንዚፍኩም ኣብዚ ዝቐነኹሞን ብኽብሪ ነመስግን። ኣብዚ ውድድር እዚ 29 ደቂ ኣንስትዮ፣ 55 ደቂ ተባዕትዮ ብድምር 84 ተወዳዲሮም። ንብሉጻት ከኣ ኣብ ቅድሚኹም ሽልማት ክንዕድል ኢና። ብሓፈሻ ነቶም ተወዳደርቲ ዓመትን ፈረቓን ኣከባቢ ውድድር ብሽክለታ ተቋሪጹ ስለ ዝጸንሐ፣ እዚ እንኳዕ ሓጎሰኩም እየ ክብሎም ዝደሊ። ምኽንያቱ፣ ደስኪሎም ጸኒሖም እዮም። ኣብ ዝቕጽል ከኣ ብሃገር ደረጃ ኣብ ዝካየድ ውድድር ሸሞንተ ጋንታታት ከነሳትፍ ኢና ብዘይካ ጾሮና። ኩለን ዘን ኣብዚኣ ተሳቲፈን ዘለዋ ክሳተፋ እየን። እዚ ከነካይዶ ዝቐነና ውድድር ከኣ ኣካልን መጻረይን ናይቲ ዝቕጽል ውድድር እዩ። ስለዚ እቲ ምስጋና ምእንቲ ከይጽይቖ ናይ ምስጋና ወረቐት ክወሃበኩም እዩ። ብሓፈሻ ግን ነቲ ስፖርታዊ ጭውነት ዘርኣየ ህዝቢ ዓዲ ቀይሕ ልዑል ምስጋና ኣለና። የቐንየልና። ንድሕሪ ሕጂ እውን ኣብዚ ክንውድብን ስፖርት ከነካይድን ዘተባብዕን ዝደፍእን ምንቅስቓስ ርኢና እሞ፣ ብፍላይ ኣብ ጸጥታ ወገን ዝነበረ ናይ ብሓቂ ኢና ነመስግን። የቐንየልና። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ዞባ ዓዲ ቀይሕ። ሞራል፣ ሞራል ጣቕዒት ሃቡለይ። ቤት ጽሕፈት ክፍሊ። ቤት ጽሕፈት ፖሊስ ትራፊክ ንዞባ ዓዲ ቀይሕ። ቤት ጽሕፈት ፖሊስ ትራፊክ ንዞባ ዓዲ ቀይሕ። ሞራል፣ ሞራል ጣቕዒት ንትራፊክ። ሆስፒታል ንዞባ ዓዲ ቀይሕ። ሆስፒታል ንዞባ ዓዲ ቀይሕ። ንጸጥታ ኣካላት ኣሃዱ ባህልን ስፖርትን ንዞባ ዓዲ ቀይሕ። ኣቶ ተመስገን። ፌደሬሽን ቅድድም ብሽክሌታ ንዞባ ዓዲ ቀይሕ። ሞራል፣ ብፍላይ ነዞም ክልቲኦም ኣካላት እዚኦም ካብ ለይቲ ሰዓት 5 ተሲኦም ነዚ ውድድር እዚ ዘወሃሃዱልና ክብ ዝበለ ሞራል ሃቡለይ። ቀዳማይ ሳይሞን ጸገዛብ ካብ ጋንታ ድባርባ ብ2 ሰዓትን 13 ደቂቕን 36 ካልኢትን 2000 ናቕፋን ምስ ፍረሰላም፣ 1 ሰዓት እዩ ዘሎ። ሞራል ሃቦ፣ ሞራል ጣቕዒት። ሕራይ ሞራል ሃቦም፣ ጋንታ ድባርዋ፣ እንኳዕ ሓጎሰኩም፣ ጣቕዒት ሞራል። ሞራል ሃብዋ። ዋንጫ። ጣቕዒት፣ ጣቕዒት ሞራል። ሞራል ሃብዋ። ዋንጫ ካብ ፌደሬሽን ኩዕሶ እግሪ ንዞባ ዓዲ ቀይሕ ክሽለም እዩ። ድምቕ ዝበለ ጣቕዒት ንተጻዋታይ መሓመድ ዑስማን ካብ ጋንታ ሓይነባ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።